راديو إرنا راديو إرنا كاب كتما باريس محلالة بإرتوران غازت إنياتا زدالو نتسا راديو مس راديو إرنا يخم زلكم زغبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት ነኩነታት ሰብኣዊ መሰላት ኤርትራ ተጽንዕ ዝቆመት መርማሪት ጉጅለ ዕድመ ስልጣና በሓደ ዓመት ተናዊሑ ባይቶ ሰብኣዊ መሰላት ብሸውዓተ ሐምለ ዝወዓለ ኣኼባ ኣብ መንጎቶም ትሽዓተ ዘሕለፎም ውሳኔታት ኩነታት ሰብኣዊ መሰላት ኤርትራ መምሕያሽ ከርኢ ዘይኮነ መሊሱ ናብ ዝኸፍእ ደረጃ ይወርድ በምህላው መርማሪት ጉጅለ ስርሓ ክትቅጽል ወሲኑ ኣብቲ ዝተገብረ ድምፂ ናይ መሃብ መስርሕ 21 ኣባል ሃገራት ክድግፍኦም ከለዋ 10 ተቃዊመን 16 ሃገራት ከዓ ድምፀን ካብ መሃብ ተቆጢበን ዕድመ ስልጣና ብሓደ ዓመት ተናዊሑ ዘሎ ስፔሻል ራፖርተር ኣብ መበል 53 ስሩዕ ዋዕላ ባይቶ ሰብኣዊ መሰላት ከምኡውን ኣብ መበል 77 ስሩዕ ሓፈሻዊ ዋዕላ ውድብ ሕቡራት ሃገራት ፀብፃባ ብፅሑፍ ከተረክብ ትፅቢት ተገይሩላ ኣሎ ነቲ ተቕርቦ ፀብፃብ መርኩዝ ብምግባር ኩነታት ሰብኣዊ መሰላት ኤርትራ ኣብቲ ዋዕላ ጽዑቕ ዘተ ክካየደሉ እዩ መርማሪት ጉጅለ ስርሓ ክትቅጽል የብላን ዝበላ 10 ሃገራት ቦሊቪያ፣ ቻይና፣ ኪዩባ፣ ኤርትራ፣ ህንዲ፣ ፓኪስታን፣ ሶማል፣ ሱዳን፣ ሕቡራት ኢማራት ዓረብን ቬንዙዌላን እየን መንግስቲ ኤርትራ ካብ ጉዱድ ዕስክርና ጀሚሩ ክሳብ ዝተፈላለዩ መሰረታውያን ሰብኣዊ መሰላት ብምጥሓሱ ከምኡውን ብኣማይ ዝغፀሩ ዜጋታቱ ሃልዋቶም ብዘይፍለጥ ኩነታት ብምእሳሩ ተደጋጋሚ ክስታት ክቐርበሉ ጸኒሑ እዩ ትማሊ ቀዳም በዓል ዒድ አልአድሓ ኣብ ዝተቐብረሉ ብኣሽሓት ዝغፀር ህዝቢ ሱዳን ኣብ ኣገደስቲ ቦታታት መንግስቲ ኮፍ ብምባል ሰላማዊ ሰልፊ ክካየድ ውዒሉ እቲ ብዘይ ዕረፍቲ ዝካየድ ዘሎ ሰላማዊ ሰልፊ ህዝቢ ሱዳን ጀነራል አልቡርሃን ስልጣኑ ክገድፍ ፀቕጢ ንምግባር ዝዓለመ እዩ ነይሩ አልቡርሃን ኣብ ዝሓለፉ መዓልታት እቲ ብዕልዋ ስልጣን ሒዙ ዘሎ ጉጅለ መዝነቱ ናብ ሲቪላዊ መንግስቲ ክረክብ ምዃኑ ገሊጹ እዩ እንተኾነ ማሕበራት ሰሙያታ ሃገር ኣብ ልዕሊ እቲ ጀነራል እምነት ከም ዘይብሎም ውሳኔ አልቡርሃን ከዓ ዘይንጹርን ቅንዕና ዝጎደሎን እዩ ብምባል እዮም ገሊፆሞ እቲ ወታደራዊ ጉጅለ ብዕልዋ ስልጣን ካብ ዝሓዘ ላዕለት ጀሚሩ ኣብ ዝካየድ ዘሎ ሰላማዊ ሰልፍታት ሓይልታት ፀጥታ ህይወት ብኣማይ ዝغፀሩ ሰባት ወሲዶም እዮም ክሳብ ሕጂ ብመንግስቲ ተዋሂቡ ዘሎ ወግዓዊ ቁፅሪ ሞታት 114 እዩ እዞም ኣብ በዓል ዒድ አልአድሓ ሰላማዊ ሰልፊ ዘካየዱ ሱዳናውያን አልቡርሃን ወላ ስልጣኑን ተገደፈውን ቀተልቲቶም ንጹሃን ሰባት ናብ ፍርዲ ክሳብ ዝቐርቡ ኣብያና ክንቅፅል ኢና ክብሉ ንኣጃንስ ፍራንስ ፕረስ ቃሎም ሂቦም ኣብቲ ኮፍ ብምባል ዝተኻየደ ሰላማዊ ሰልፊ ናይቶም ብሓይልታት ፀጥታ ዝተቐትሉ ሰላማውያን ሰባት ስእልታት ተዘርጊሑ ውዒሉ ኣብ ሱዳን ዘሎ ፖለቲካዊ ቅልውላው ንምፍታሕ ብውድብ ሕቡራት ሃገራት ሕብረት ኣፍሪቃ ኢጋድ ኮነ ካልኦት ሃገራት ዝካየድ ዘሎ ፃዕርታት ዛጊት ፍረይ ተረኽቦን መራሕቲ ሃይማኖት ኬንያ ኣብ ዝመጽእ ፕሬዚደንታዊ ምርጫ ሃገር ናዕቢ ከይለዓል ሓድሽ ጎስጓስ ጀሚሮም እቶም ካብ 21 ቤተ እምነታት ዝተዋጽኡ መራሕቲ ሃይማኖት ጎስጓስ ኣብ ዝጀመሩሉ ፕሬዚደንት ኡሁሩ ኬንያታ ኣብ ዝሃቦ ቃል ህዝቢ ብሰላማዊ መገዲ ዝደልዮ መራሒ ክመርጽ ፀዊዑ ፕሬዚደንት ኬንያታ ብተወሳኺ ገለ ሕጽያት ተወዳደርቲ ክዕወቱ ክብሉ ሓሶታ ምንዛሕን ኣብ ህዝቢ እምነት ከም ዝጠፍእን ይገብሩለዎ ክብል ከሲሱ ኬንያታ ንመን ይኸስስ ከም ዘሎ ብንጹር ስም ኣይጥቀስ እምበር ኣብዚ እዋን እዚ ምኽትሉ ብዘሎ ሕጹይ ተወዳዳሪ ዊልያም ሩቶ እምነት ከም ዘይብሉ ገሊጹ እዩ እቶም መራሕቲ ሃይማኖት ህዝቢ ክመርጽ እንከሎ ውልቀ ሰባት ዳ እምበር ሓደ ብሄር ሙሉእ ይመርጽ ከም ዘየሎ ክዝከር ይግባእ ኢሎም ፕሬዚደንታዊ ምርጫ ኬንያ ስዒቡ ዝኽሰት ግጭት ብሄራት ህይወት ኣማይት ሰባት ይኽወስድ ጸኒሑ ሕጽያት ተወዳደርቲ ዊልያም ሩቶን ራይላ ኦዲንጋን ቁጠባ ኬንያን ኣብታ ሃገር ብናህሪ ዝውንጨፍ ዘሎ ዋጋ መነባብሮን መሰረት ብምግባር እዮም ዝጉስጉሱ ዘለዉ እንተኾነ ዝበዝሐ ካብቲ ከነመሓይሾ ናይሎም ቃል ዝኣትውዎ ዘሎ መብፃዕታት ክትግበር ዘይከኣል እዩ ክብሉ ተንተንቲ ፖለቲካት ሃገር ይገልጹ ምስ ሬድዮ ኤርና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት
ብዝተፈላለየ ጉዳያት ናብ ኢትዮጵያ ክመላለሱ ዝጸንሑ ኤርትራውያን ግያሾ ኣብ ማዕርፎ ነፈርቲ ኣዲስ ኣበባ ብጉዳይ ሒዞም ዝመጹ ብዙሕ ገንዘብ መሰናኽላት ከም ዝገጠሞም ሓቢሮም ሓንቲ ስማ ከዕቀበላ ዝመረጸት መንእሰይ ንሬድዮ ኤረና ኣብ ዝሃበቶ ሓበሬታ ናብ ኣዲስ ኣበባ ኣብ ዝኣተወትሉ እዋን ኣብ ማዕርፎ ነፈርቲ ብዛዕባ ሒዛቶ ዝመጸት ብዙሕ ገንዘብ ዝሓትት ኮነ ዝምዝግብ ኣካል ከም ዘይነበረ ብምጥቃስ ካብታ ሃገር ኣብ ትወጸሉ ዝነበረት እዋን ግና ገንዘባ ብኸመይ መንገዲ ከም ዘእተወቶ መረጋገፂ ከተምጽእ እንተዘይኮይኑ ድማ ክህገር ምዃኑ ከም ዘፈራርሕዋ ጠቒሳ ልዕሊ $3,000 ሒዞም ንዝመጹ ግያሾ ኣብ ማዕርፎ ነፈርቲ ቦሌ ከመዝግብዎ ከም ዘለዎም ዘገድድ ኣዋጅ መንግስቲ ኢትዮጵያ ከም ዘሎ ኣባላት ማዕርፎ ነፈርቲ ከም ዝገለጹለያ ሓቢራ እንተኾነ ንሳ ናብ ኢትዮጵያ ኣብ ዝተበገሰትሉ እዋን ብዛዕባ እዚ ዝኾነ ኣፍልጦ ከም ዘይነበራን ኣብ ማዕርፎ ነፈርቲ ኣዲስ ኣበባ ኣብ ዝበጽሓትሉ እውን ሓበሬታ ዝሃበ ኣካል ከም ዘይነበረን ኣመልኪታ ናብ ኢትዮጵያ ዝገሹ ኤርትራውያን ኣብ ኢትዮጵያ ምስ ዘሎ ተቐያየሩ ኩነታት ቅድሚ ምብጋሶም ጥሉል ሓበሬታ ክረኽቡ ድማ ኣብ መወዳእታ ምኽራ ለጊሳ ኣብ ኢትዮጵያ ተኸሲቱ ምስ ዘሎ ፖለቲካውን ቁጠባውን ቅልውላው በብዕለቱ ምስ ናይ ወፃኢ ሸርፊ ዝተተሓሓዘ ሓደሽቲ ኣዋጃት ይወፅእ ምህላው ይፍለጥ ካብ 2019 ኣትሒዙ በብእዋኑ ናብ ኤርትራ ክላእኹ ዝጸንሑ ወተሃደራት ሶማል ናብ ዓዶም ናይ ምምላስ መስርሕ ንምጅማር ሓዳስ ኮሚቴ ቆይማ ከም ዘላ ምንጭታት ዜና ሶማል ኣሚተን እተን ምንጭታት ዜና ብዝርግሖ ዘለዎ ሓበሬታ መሰረት ሓድሽ ፕሬዚደንት ሶማል ሓሰን ሼክ ማሕሙድ ኣብ ኤርትራ ናይ 4 መዓልታት ወግዓዊ ናይ ስራሕ ምብጻሕ ኣብ ዘካይደሉ ዘሎ እዋን እዩ ኣብ ቱርኪ ዑደት ከካይድ ዝቐነየ ፕሬዚደንት ሓሰን ፕሬዚደንት ኢሳያስ አፈወርቂ ብዘቕረበሉ ዕድመ መሰረት ናብ ኤርትራ ከም ዘምርሐዩ ተመልኪቱ ቤተ መንግስቲ ሶማል ኣብ ዘውፅኦ መግለጺ ፕሬዚደንት ሓሰን ኣብ ኤርትራ ብጸንሓሉ ብዛዕባ ክልተ ኣዊ ዝምድናን ረብሓታትን ብዝምልከት ምስ ፕሬዚደንት ኢሳያስ ክመያየጥ ምዃኑ ካብ ምሕባር ሓሊፉ ዝርዝር ዕላማ ዑደቱ ኣይነጸረን ይኹን እምበር እቲ ፕሬዚደንት ኣብ 23 ጉንበት ስልጣን ካብ ፕሬዚደንት ነበር መሐመድ ፋርማጆ ኣብ ዝተረከበሉ ኣብ ኤርትራ ዝርከቡ 15,000 ወተሃደራት ሶማል ናይ ምምላስ መስርሕ ከቀላጥፍ ምዃኑ ኣፍሊጡ እዩ እቶም ንታዕሊም ናብ ኤርትራ ከም ዝተላእኩ ዝተሓበረ ወተሃደራት ሶማል ዝሓለፈ ዓመት ናብ ዓዶም ናይ ምምላስ መደብ እኳ እንተነበረ ብሰንኪ ህሉ ኩነታት ሃገር ከም ዘይተኻእለ ፕሬዚደንት ነበር መሐመድ ፋርማጆ ምጥቃሱ ይዝከር ናብ ኤርትራ ዝተላእኩ ወተሃደራት ሶማል ኣብ ትግራይ ዝተወልዑ ኩናት ተሳቲፎም ዝብል ዜና ድሕሪ ምግውሑ ኣዴታት ሶማል ሃልዋ ደቅና ፍሉጡና ብምባል ሰልፊ መካየደን ኣይርስዓን ብዛዕባ እዚ ዝኾነ ሓበሬታ ካብ ምሃብ ተቆጢቡ ዝነበረ መንግስቲ ሶማል ድሕርቲ ብኣዴታት ሶማል ዝተጀመረ ተቃውሞን ኣባላት ፓርላማ ድማ ዝተሳትፎ ፀውዒትን ወተሃደራት ሶማል ንታዕሊም ናብ ኤርትራ ከም ዝተላእኩ ክእመን ተገዲዱ እንተኾነ ወተሃደራት ሶማል ኣብ ሰሜናዊ ኢትዮጵያ ክልል ትግራይ ኣብ ዝተወልዑ ኩናት ብዛዕባ ምስታፎም ዛጊ ዝተረጋገፀ ሓበሬታ የለን ካብቶም ናብ ኤርትራ ዝተላእኩ 15,000 ወተሃደራት ሶማል ኣብ እዋን ታዕሊምን ድሕሪኡን ብዝተፈላለየ ምኽንያታት ኣማኢት ከም ዝሞቱ መርበባት ዜና ሶማል ይእምታ ብኤርትራዊ ኣሜሪካዊ ፍቕረ ገብረየሱስ ዝፈረየ ናይ ቅብኣ ሳእል ካብ 8 መስከረም ክሳብ 22 ጥቅምቲ ኣብ ፓሪስ ንምርኢት ክቐርብ ምዃኑ ኣገልግሎት ፕረስፓ ሓቢሮ ስነ-ጥበባዊ ፍቕረ ገብረየሱስ ዘፍረየ ቅብኣታት ኣቐዲሙ ኣብ ዝተፈላለየ ኣብያተ መዘክር ኣሜሪካን ኢጣልያን ንምርኢት ዝቐረበ ኮይኑ ኣብ ፓሪስ ግና ንፈለማ እዋን ንተዓዘብቲ ክፉት ከም ዝኸውን እቲ መርበብ ዜና ኣቃሊሑ ኣብ ስነ ቅብኣ መጽናዕቲ ዘካይዱን ኣብ ተዓውዲ ኣብ ዝግደሱን ልዑል ተምሳጥ ኣሕዲሩ ከም ዘሎ ዝግለጽ ፍርያት ፍቕረ ገብረየሱስ ብመንገድቲ ኣብ ኒውዮርክ ዝመደበሩ ጋለሪ ሊሎንግ ትካልዩ ኣብ ፓሪስ ንምርኢት ክቐርብ ስነ-ጥበባዊ ፍቕረ ገብረየሱስ ኣብ 1962 ኣብ ኣስመራ ተወሊዱ ኣብ 4 ሚያዝያ 2012 ድማ ኣብ መበል 50 ዓመት ዕድሚኡ ኣብ ሃምደን ኮነክቲካት ኣሜሪካዮ ዓሪፉ ብዘይካ ኣብ ቅብኣ ኣብ ሙዚቃን ካልእ ዓውድታት ስነ-ጥበቡን ልዑል ተምሳጥን ኣበርክቶን ከም ዝነበሮ ሰነዳቱ የዘንቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ ሰሜናዊ ፓሪስ ኣብ መንጎ ኤርትራውያን ብዝተላዕለ ባእሲ ሓደ ክቕተል እንከሎ ካልእ ድማ ከም ዝቆሰለ ፖሊስ ሓቢሩ ኣብቲ ናብ ቀዳም 9 ሐምለ ዘውግሕለይቲ ዝተላዕለ ባእሲ ብፍላይ 3 ኤርትራውያን ንሓድሕዶም ብካራ መሳሊ በሊሕ ነገር ከተሃራረሙ ከም ዝተረኣዩ ንጸብጻብ መርማሪ ገበን ብምጥቃስ መደበራት ዜና ገሊጸን ዘጊት ሓደ ሰብ ኣብ ቀይዲ ከኣቱ እንከሎ ፖሊስ ተወሳኺ ምጽራይ ኣብ ምክያድ ይርከብ ኣብ ተመሳሳሊ ዕለት ድማ ኣብ ጀርመን ክልተ ኤርትራውያን ኣሕዋት ብሓደ ኤርትራዊ መንእሰይ ከም ዝተቐትላ ተገሊጹ እተን 19-23 ዓመት ዝዕድሜን ዛህራን የሱራን ዝተባላ መንእስያት ኣብ ከባቢ ከተማ ሙኒኬን ብዘስካሕክሕ ኣገባብ ተቐቲለን ነቲ ቅትለት ፈጺሙ ተባሂሉ ዝተጠርጠረ ኤርትራዊ ናብ ጥቐን ከይቀርብ ብፖሊስ መጠንቀቕታ ተዋሂብዎ ምንባሩ መርበባት ሓበሬታት ሃገር ጠቒሰን
ፕሬዚደንት ሐሰን ሼክ ማሕሙድ ሶማል ምስ እስራኤል ዝምድና ምስራት ብዛዕባ ዘሎ ተኽእሎ ብምትኳር ምስ ፓርላማ ሃገሩ ክዛተ ምዃኑ ንኣፈኙ ብምጥቃስ ሄብሪው ሜድያ ሓቢራ እቲ ፕሬዚደንት ኣብ 23 ግንቦት ስልጣን ካብ ዝርከብ ናብ ሕቡራት ኢማራት ዓረብ ኣብ ዘካየዶ ፈላሚ ዑደቱ ምስ ሰበ ስልጣን እስራኤል ከም ዝተረኸበውን ተመልኪቱ ታይምስ ኦፍ እስራኤል ነቲ ምንጪ ሙካስ ኣብ ዘቕረበቶ ጸብጻብ እቲ ፕሬዚደንት ተቐዲሙ ኣብ ስልጣን ኣብ ዝነበረሉ ኣብ 2016 እውን ብዛዕባ ዝተኽእሎ ዝምልከት ምስ ቀዳማይ ሚኒስትር እስራኤል ተመያይጡ ምንባሩ ጠቒሳ ምስ ሓያሎ ሃገራት ዓረብን እስላምን ዝምድና ንምሕያሽ ተበግሶ ወሲዳ ዘላ እስራኤል ኣብ ዞባ ቀርኒ ኣፍሪቃ ናብ ሱዳን ጅቡትን ሶማልን ቆላሕታ ኣንቢራላ ምስ ሱዳን ድሮ ርክባት ይካየድ ከም ዘሎ ክግለጽ እንከሎ ኣብዚ እዋን እዚ ድማ ምስ ፕሬዚደንት ሶማል ተዘራረብ ምህላዋ ተሰሚዑ እስራኤል ኣብ 2020 ምስ ሕቡራት ኢማራት ዓረብ ባሕረይንን ሞሮኮን ወግዓዊ ዝምድና ምምስራታ ይፍለጥ ምስ ሓያሎ ሃገራት ዝምድናታት ተስፍሕ ዘላ እስራኤል ኣብ ኤርትራ ዝነበራ ኤምባሲ ክትዓጹ ከም ዝወሰነት ኣብዚ ሳልስተ እዚ ተገሊጹ እዩ መንግስቲ ፊንላንድ ኣብ ዞባ ቀርኒ ኣፍሪቃ ተኸሲቱ ንዘሎ ግጭታትን ሰብኣዊ ቅልውላዋትን ዝከታተል ፍሉይ ልኡኽ መዚዙ እቲ መንግስቲ ሶማል ንዝትውልዱ ሱልዳን ሰይድ ኣሕመድ ንዝተባሃለ ኣባል ባይቶዩ ነዚ ጽፍሒ ዝመዚዝዎ ንሱ ንማዕከናት ዜና ኣብ ዝሃቦ መግለጺ ዞባ ቀርኒ ኣፍሪቃ ኣብ ተኣፋፍ መድረኽ ኣብ ዝርከበሉ እዋን ናብዚ ጽፍሒ እዚ ምምዳቡ ከቢድ ብድሆ ምዃኑ ብምጥቃስ ኣብ ኩሉ ዝካየድ ጻዕርታት እጃሙ ንምብርካት ክጽዕት ምዃኑ ኣስሚሩሉ ኣብዚ ቀረባ ድማ ናብ ሃገራት ዞባ ዑደት ከካይድ መዲቡ ከም ዘሎ ፍሊጡ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ኩናትን ደርቅን ዝፈጠሮ ቅልውላዋት ንምፍትሑ ኣብ ምትሕግጋዝ ሓያሎ ሃገራት ፍሉያት ልኡኻት መዚዘን ኣለዋ ቀርኒ ኣፍሪቃ ኣብዚ እዋን እዚ ሓደ ካብቲ ኣዝዩ ተሃዋስን ዝበዝሐ ሰብኣዊ ቅልውላው ተኸሲቱሉ ዘሎን ዞባ ዓለምና እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ኢትዮጵያ ክልል ኣምሓራ ዞባ ሰሜን ሸዋ ኣብ መንጎ ሰራዊት መንግስትን ዕጡቃትን ግጭት ይካየድ ምህላው መርበባት ዜና ተሃገር ሓቢረን በቲ ኤፍራታን ግድምን ኣብ ዝተባሃለ ከባቢታት ዝካየድ ዘሎ ግጭት ሓያሎ ሰባት ከም ዝተቐትሉን ኣብ ንብረት ድማ ከቢድ ዕንወት ከም ዝወረደን ተመልኪቱ እቲ ግጭት ንከተማ ኣጣዩ ኣብ ዝኸባ ገጠራት ምንቅስቓስ ዕጡቃት ኦነግ ሸኔ ከም ዝተረኣዩ ድሕሪ ምግላጽ እዩ ተወሊዑ ሰራዊት ኢትዮጵያ ኣብ ምዕራብ ወለጋን ዝካየድ ዘሎ ግጭትን ምፍራት ጸጥታ ሓያሎ ከባቢታት ናይቲ ዞባ ንምርጋእን ወፊሩሉ ብዘሎ እዋን እዩ ብሰሜን ሸዋ ድማ ሓድሽ ጎንፂ ከም ዝተረኣየ ይስማዕ ዘሎ መንግስቲ ኢትዮጵያ ብዛዕባ እዚ ኣብ ሰሜን ሸዋ ይካየድ ከም ዘሎ ዝተገልጸ ግጭት ይኹን ኣብ ሰብን ንብረትን ዘውረዶ ዕንወት ብዝምልከት ዛጊት ወቅዓዊ መግለጺ ኣይሃበሉን ግንባር ሓርነት ኦሮሞ ኣብ ዝተፈላለየ ሰፊሕ ከባቢታት ኢትዮጵያ ብፍላይ ድማ ክልል ኣምሓራ እናተንቀሳቐሰ ብሰንኪ ዘካይዶ ዘሎ መጥቃዕትን ስርሒታትን መንግስቲ ኣብ ብዙሕ ከባቢታት ሃገር ናይ ህፁፅ እዋን ክእውጅ ተገዲዱ እዩ ኣብ ርእሲ እዚ ኣብ ክልላት ቤንሻንጉል ጉሙዝን ጋምቤላን ዝንቀሳቐሱ ዕጡቃት እውን ኣብ ልዕሊ መንግስቲ ተመሳሳሊ ጸቕጢ ፈጢሮም ይርከቡ ክልላዊ መንግስቲ ቤንሻንጉል ጉሙዝ ኣብ ዝሓለፈ ሰሙን ኣብ ርእሰ ከተማ ናይቲ ክልል ዝኾነ ኦሳሳ ናይ ህፁፅ እዋን ድንጋጌ ብምትሕልላፍ ሰዓታት እትኦቶ ኣዊጁ ይርከብ ክልላዊ መንግስቲ ቤንሻንጉል ጉሙዝ ኣብ ዝሓለፈ ሰሙን ኣብ ርእሰ ከተማ ናይቲ ክልል ዝኾነ ኣሶሳ ናይ ህፁፅ እዋን ድንጋጌ ብምትሕልላፍ ሰዓታት እትኦቶ ኣዊጁ ይርከብ ኣቦ እምበር ሉኣላዊ ቤት ምክሪ ሱዳን ጀነራል ዓብደልፈታሕ አልቡርሃን ንሓሙሽተ ላዕለዎት ኣዘዝቲ ሰራዊት ኤርትራ ናብ እትርከበን ጎረቤት ሃገራት ኣምባሳደራት ክኾኑ ከም ዝመደቦም ተፈሊጡ እቶም ካብ ሰራዊት ብጥሮታ ተፋንዮም ዘለዉ ሓሙሽተ ጀነራላት ናብ ኤርትራ ደቡብ ሱዳን ጫድ ማእከላይ ሪፐብሊክ ኣፍሪቃን ሊብያን ዝተመደቡ ምዃኖም ሱዳን ትሪቡን ንምንጭታት ሚኒስትር ጉዳያት ወጻኢ ብምጥቃስ ኣረጋጊጹ ጀነራል አልቡርሃን መሰጋገሪ መንግስቲ ንምቋም ምስ ሲቪላዊ ወገን ኣብ ዝገብሮ ዘሎ ዝርርብ ሚኒስትር ጉዳያት ወጻኢ ኣብ ትሕቲ ወተሃደራዊ ጉጅለ ክመሓደር ዝብል ነጥቢ እዩ ዘቕርብ ዘሎ እቲ ወተሃደራዊ ጉጅለ ስልጣኑ ናብ ሲቪላዊ ወገን ከሰጋግር ምዃኑ መብጻዕታት ይኣቱ እኳ እንተሎ ኣብ ግብሪ ዝሰርሓሉ ዘሎ ፖሊስን ኣካይዳን ግና ብኣንጻሩ ምዃኖም ተዓዘብቲ ዝገልጹ ካብ 25 ጥቅምቲ 2021 ናትሒዙ ንበርጌሳዊ ወገን ሙሉእ ብምሉእ ብምእላይ ስልጣን ብሒቱ ዘሎ ወተሃደራዊ ጉጅለ ክእለን ሲቪላዊ ዲሞክራሲያዊ መሰጋገሪ መንግስቲ ክምስረትን ዝጠልብ ህዝባዊ ተቃውሞ ይቕጽል ከም ዘሎ ይፍለጥ ዞባዊ ቤት ፍርዲ ሱዳን ብዝሙት ተኸሲሳን ዝመጸቶ ጓል 20 ዓመት መንእሰይ ብዳርባ እምኒ ክትቅተል ምውሳኑ ትካላት ተጣበቕቲ ሰብኣዊ መሰላት ወቒሰን እታ ማርያም አልሰይድ ቲራብ ዝተባሃለት መንእሰይ ኣብ ደቡባዊ ሱዳን ዞባ ጻዕዳ ናይል ብ26 ሰነ ናብ ፍርዲ ኣብ ዝቐረበትሉ እዋን እዩ ብዳርባ እምኒ ክትቅተል ተወሲኑላ እቲ ናይ ሞት ብይን ተግባራዊ ክኸውን ካብ ላዕለዋይ ቤት ፍርዲ ሱዳን ናይ መወዳእታ ውሳኔ ይጽበሎ
ነታ ጓል ኣንስተይቲ ብዝሙት ገበነኛ ኢሉ ብምውሳን ብመሰረት ሕጊ ሽዓት እስልምና ብዳርባ እምኒ ብሞት ክትቅተል ዝወሰነ ቤት ፍርዲ ኣብ ልዕሊ እቲ ምስ ኣዝሙት ዝፈጸመ ወዲ ተባዕታይ ዘሕለፈ ውሳኔ ኣይተሰምዐን። ብመሰረት ሕጊ ሸሪዓ እስልምና ብሕዱድ ዝፍለጡ ከም ስርቂ፣ ኣልኮላዊ መስተን ዝሙትን ዝኣመሰሉ ገበናት ምቑራጽ ኢድ፣ ምኹርማጅን ብዳርባ እምኒ ምቕታልን ዝርከቦም መቕጻዕትታት እዮም ዘለዎም። ነዚ ዝሓለፈ ልዕሊ 30 ዓመታት ብሕጊ ሸሪዓ እስልምና ክትመሓደር ዝጸንሐት ሱዳን በዚ ገበን እዚ ዝተኸሰሱ ዜጋታታ ኣካላዊ መቕጻዕቲ ክትብይን እኳ እንተጸንሐት ብዳርባ እምኒ ምቕታል ግና ሳሕቲ ዝወሃብ ብይን ምዃኑ እዩ ዝግለጽ። ዲሞክራስያዊ ስርዓተ መንግስቲ ንምቋም ኣብ ዘተ ትርከብ ሱዳን ሕግታት ሸሪዓን እስላማዊ መቕጽዒ ገበንን ክእለ ዝብል ሓደ ካብ መዛተይ ነጥብታት ምዃኑ ይፍለጥ። ምስ ሬድዮ ኤርናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት 36 ዓመት ዝዕድሚያ ኤርትራዊት ሓታቲት ዕቑባ ኣብ ፈረንሳ ነተሓጋጋዚት ማሕበራዊ ጉዳያታ ብካራ ከም ዘጥቅዐት ተሓቢሩ። ኣብ 2020 ናብ ፈረንሳ ከም ዝኣተወት ዝተሓበረታ መንእሰይ ካብ ፓሪስ ኣሳት 240 ኪሎ ሜትር ንሰሜን ርሒቑ ዝርከብ ከተማ ቡርዥያ ዕቑባ ሓቲታ ክትነብር ጸኒሓ። ንሳ ኩነታታ ክትከታተል ዝሓለፈ ሰሙን ናብ ገዝኣ ንዝመጸት ተሓጋጋዚት ማሕበራዊ ጉዳያት ሶሻል ኣሲስታንት ብሃንደበት ብኻራ ደጋጊማ ከም ዝወጋእታ ካብቲ ዞባ ትፍኖ ናይ ኤፍኤም ሬድዮ ብሉ ገሊጻ። እታ ስደተኛታት ኣብ ምሕጋዝ ክትነጥፍ ዝጸንሐት ሰራሕተኛ ማሕበራዊ ጉዳያት ብውሕዱ ኣብ 3 ክፍለ ኣካላታ ብከቢድ ተወጊኣ ኣብ ሆስፒታል ትእለላ። ኣብዚ እዋን እዚ ኣብ ቀይዲ ትርከብታ ኤርትራዊት ስደተኛ ብፈተነ ቅትለት ተኸሲሳ ጉዳያ ንዓርቢ 15 ሓምለ ኣብ ቤት ፍርዲ ክቐርብ እዩ። ኣብ ተመሳሳሊ ዜና ኣብ ደቡባዊ ፈረንሳ ከተማ ሞንፖሌ ብሃንደበት ንሓንቲ ጓል ኣንስተይቲ ብኻራ ዘጥቅዐ ወዲ 26 ዓመት ኤርትራዊ ሓታት ዕቑባ ኣብ ቀይዲ ከም ዝኣተወ ፖሊስ ከተማ ኣመልኪቱ። እቲ ገና መንበሪ ፍቓድ ከም ዘይብሉ ዝተገልጸ ኤርትራዊ ሓታት ዕቑባ ምስ ሓፍታን ጓል ሓፍታን ኣብ ህዝባዊ መናፈሻ ኮፍ ኢላ ንዝነበረት ጓል 47 ዓመት ጓል ኣንስተይቲ ብ11 ሓምለ ብካራ ከም ዘጥቅዓ መርበብ ዜና ቫን ሚኒት ኣረጋጊጹ። ከቢድ ገበን ንዝፈጸሙ ስደተኛታት ናብ ዓዶም ናይ ምስጓግ ስጉምቲ ግብራዊ ክኸውን ፖለቲከኛታት ፈረንሳ ኣብ ዝካትዕሉ ዘለዉ እዋን ኣብዚ ሳለስተ ጥራይ ብውሕዱ 3 ኤርትራውያን ሓተት ዕቑባ ምስ ቅትለት ብዝተሓሓዝ ገበን ተኣሲሮም ኣለዉ። ብቐዳም 9 ሓምለ ኣብ ሰሜናዊ ፓሪስ ኤርትራውያን ንሓድሕዶም ኣብ ዘካየድዎ ባእሲ ሓደ ብኻራ ክቕተል እንከሎ ካልእ ድማ ከም ዝቆሰለ ኣቐዲሙ ተሓቢሩ እዩ። ኣብ ኢትዮጵያ ገዳም ሰንደፋ ማይ ጮሎት ተሓፂቦም ናብ ኣዲስ ኣበባ ዝምለሱ ዝነበሩ 10ታት ኤርትራውያን ብሓይልታት ጸጥታ ኢትዮጵያ ከም ዝተኣስሩ ንኩነታቶም ብቐረባ ዝከታተሉ ዘለዉ ወገናት ገሊጾም። እቶም ወገናት ናብ ሬድዮ ኤረናብ ዝላኽዎ ሓበሬታ መሰረት እቶም ዝተፈላለየ ሕማማት ዘለዎም ኤርትራውያን ካብቲ ገዳም ብኣውቶቡስ ኣብ ዝምለሱሉ ዝነበሩ እዋን እዮም ብ11 ሓምለ ኣብ ከባቢ ለገጣፎ ኣብ ኬላ ተዓጊቶም። ኣብ ኣዲስ ኣበባ ዝርከብ ጨንፈር ስደተኛታትን ተመለስትን ኢትዮጵያ ብዛዕባ ጉዳዮም ብዝምልከት ምሶም ሓይልታት ጸጥታ ከም ዝተዘራረበ ዘመልከተ ሓበሬታ ክንፈትሖም ኢና ዝብል መልሲ ተዋሂቡ ኸብቅዕ ድሕሪ 2 መዓልታት ናብ ከባቢ ጎንደር ከግዕዝዎም ከም ዝተረኣዩ ኣተሓሳሲቡ። እዞም ካብ ኣዲስ ኣበባ ወጻኢ ኣብ ክልል ኣምሓራ ዝርከብ ቤት ማእሰርቲ ዝርከቡ ኤርትራውያን ናብቲ ኣብ ሕማቕ ኩነታት ዝርከብ ማዓስከር ዳባት ከየሰጋግርዎም ካብኡ ዝኸፍአ ድማ ብዘይድሌቶም ናብ ኤርትራ ከይመልስዎም ዘስግእ ምዃኑ ነቲ ኩነታት ዝከታተሉ ቅዱሳት የጠንቅቑ። ሓይልታት ጸጥታ ይኹኑ ሰበስልጣን ክፍሊ ኢሚግሬሽን ኢትዮጵያ ምስ ዘሎ ዘይርጉእ ጸጥታ ሃገር ተኣሳሲሩ ንኤርትራውያን ግዳይ ምክልባትን ዘይተደልየ ወጻኢታትን ይገብርዎ ምህላዎም ክሕበር ጸኒሑ እዩ። ኣብ ርእሲ እዚ እቶም ኢትዮጵያውያን ኩነታት ኤርትራውያን ብዝምልከት ጉቦ ብምኽፋል ካብ ማእሰርቲ ክፈትሑ ይኹን ካልእ ጉዳያት ኢሚግሬሽን ከሳልጡ ከም ዝረኣዩ ይጥቀስ። ካብ ድሮ ዒዳ ትሒዙ ኣብ ጎደናታት ካርቱም ኮፍ ብምባል ክካየድ ዝቐነየ ህዝባዊ ተቃውሞ ፖሊስ ብዝኸፈትዎ ተኽሲ ከም ዝተበተነ ተሓቢሩ። ብድሩዓት መካይን ዝተሰነዩ ሓይልታት ጸጥታን ፖሊስን ካብ 12 ሓምለ ትሒዞም ኣብ ልዕልቶም ኣብ ሜዳ ኣልዛሃር ኮፍ ብምባል ተቃውሞኦም ንዝገልጹ ዘለዉ ሱዳናውያን ጥያይቲ ከም ዝተኮሱ ዝሓበራ መርበባት ዜና ብውሕዱ 14 ሰባት ከም ዝቆሰሉ መልኪተን።
ሓይልታት ጸጥታ ሱዳን ብዝወሰድዎ ጎነፃዊ ስጉምቲ ኣብ ኡምዱርማንን ካልእ ከባቢታትን ከተማ ካርቱም ዝካየድ ዝነበረ ተመሳሳሊ ተቃውሞታት ከም ዝተበተነ እተን መርበባት ገሊጸን። እተን መርበባት ብዘይካዚ ወደብቲ ናይቲ ተቃውሞ ካልእ ኣማራጺታት ክሳብ ዝምድቡ ነቲ ከካይድዎ ዝቐነዩ ኣብ ጎደናታት ኮፍ ናይ ምባል ኣድማ ነጊዜኡ ደው ከም ዘበልዎ ኣፍሊጠን። ኣብ ሱዳን አንጻርቲ ስልጣን ብሒቱ ዘሎ ወተሃደራዊ ጉጅለ ዝቐንዐ ህዝባዊ ተቃውሞ ኣሳብ 6 ዋርሓ ቁፂሩ ኣሎ። ሓይልታት ጸጥታ ሱዳን ህዝባዊ ተቃውሞ ንምብታን ጎነፂ ይጥቀሙ ምህላዎም ዝወቕሳ ትካላት ተጣበቕቲ መሰላት ልዕሊ 100 ሰልፈኛታት ከም ዝተኸትሉ ይኸሳ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኣስመራ ተደጋጋሚ ዝረአ ምቁራጽ ኤሌክትሪክ ኣብዚ እዋን እዚ እናባእሰ መጺኡ። ኣገልግሎት ኤሌክትሪክ ኣብ ኤርትራ ኣብ ገለ እዋናት ምምሕያሽ ዘርኢ እኳ እንተኾነ ዝበዝሐ እዋን ግን ንዋርሕ ዝቕጽልን ንነዊሕ ሰዓታት ዝጠፍእን ምዃኑ ይፍለጥ። ዘይውሕስ ኣገልግሎት ኤሌክትሪክ ንመዓልታዊ መነባብሮ ህዝቢ ብዝባእሰ የጋድድ ከም ዘሎ ነበርቲ ከማርሩ ይስምዑዮም። ኣብዚ እዋን እዚ ተኸሲቱ ዘሎ ምቁራጽ ኤሌክትሪክ ንኣገልግሎት ቴሌኮሙኒኬሽን እውን ስለ ዝጸለዎ መስመራት ቴሌፎን ናብ ኤርትራ ብፍላይ ድማ ሞባይል ብስሩዕ ይሰርሕ የለን። መንግስቲ ነዚ ዝሓለፈ 20 ዓመታት ውሕስ ኣገልግሎት ኤሌክትሪክ ክቕርብ ዘይከኣለሉ ምኽንያት ንህዝቢ ወግዓዊ ሓበሬታ እውን ኣይህብን እዩ። ኣብ ኡጋንዳ በብዕለቱ ንዝንህር ዘሎ ዋጋታት ምግብን ሃለኽቲ ነገራትን ዝቃወም ሰልፊ ኣብ ከተማ ጂንጃ ተኻይዱ። ጋዜጣ ዴይሊ ሞኒተር ካብ ከተማ ካምፓላ ብዘቕረበቶ ጸብጻብ ድሕርቲ ብ11 ሓምለ ዝተኻየደ ተቃውሞ ሓይልታት ጸጥታ በብእዋኑ ናይ ዝኣሰርዎም ብዝሒ ሰባት 25 ከም ዝበጽሐ ኣመልኪታ። ጂንጃ ኣስታ 80 ኪሎ ሜትር ንምብራቕ ካብ ከተማ ካምፓላ ርሒቓ ትርከብ መስሕብ በጻሕቲ ሃገር ዝኾነት ከተማ እያ። መስለ በዳ ኮሮና ቫይረስን ኣብ መንጎ ሩስያን ዩክሬንን ዝካየድ ዘሎ ኩናትን ተታሒዙ ኣብ ዩጋንዳ ነዳድን መሰረታዊ ምግብታትን እናጎደለ ከም ዝመጸ እዩ ዝግለጽ። ምስ ዋሕዲ ተቐረባት ወጋታቱን እናናሃረ ስለ ዝመጸ ድማዩ ህዝቢ ኣብ ጂንጃ ተቃውሞ ኣካይዱ። እዚ ከምዚ ኢሉ እንከሎ ኣብ ካምፓላን ከባቢያን ተመሳሳሊ ክስተት ከይፍጠር ሰራዊት ለይትን ቀትርን ኣብ ሓለዋ ከም ዝርከብ መርበብ ዜና ዘ ኢንዲፐንደንት ካብታ ከተማ ኣፍሊጡ። መጠን ሸርፊ ዩሮ ኣብዚ 20 ዓመታት መጀመርያ እዋኑ ትሕቲ ዶላር ምውራዱ ኣብ ቁጠባ ኤውሮጳን ዓለምን ሻቕሎት ፈጢሩ። ካብ 2002 ኣትሒዙ ኣብ 19 ሃገራት ኤውሮጳ ኣብ ኣገልግሎት ዝርከብ ዩሮ ብሰንክቲ ኣብ መንጎ ሩስያን ዩክሬንን ዝተወልዐ ኩናት ዝፈጠሮ ናይ ነዳድን ጋዝን ቀረባትን ቅልውላው ዕዳጋን እዩ መጠን ሸርፉ ለጠቒሉ ዘሎ። ኣህጉራውያን ኣፈርትን ነጋዶን ምስ ዘሎ ናይ ሩስያን ዩክሬንን ኩነታት ንግዳዊ ልውውጥ ብዶላር ክኸውን ይመርጹ ምስ ምህላዎም ተጠላብነት ዩሮ እናጎደለ ክመጽእ ጸኒሑ። ተማሊ 14 ሓምለ ኣብ ዝውዓለ ዕዳጋ ዓለም 1 ዩሮ 99 ሳንቲም ክሽረፍ ውዒሉ። ተፈጢሩ ዘሎ ናይ ሸርፊ ምምዝባል ኣብ ዝቕባበ ዩሮ ተወሳኺ ኣሉታዊ ጽልዋ ክሕድር ምዃኑ ተንተንቲ ቁጠባ የጠንቅቑ። ሬድዮ ኤረና ናጻ ድምፂ ኤርትራውያን